መጀመርያ እዚ ናይ ሶላር ቴክኖሎጂ ክንርኢ ከለና ኣብቲ ዕደና ናይ ፖታሽ እንድየ ክሰግር፣ ግን ቅድሚኡ ኣብዚ ናይ ሶላር ንእሽተይ ክዛረብ ደልየ ኣለኹ። ኤርትራ ኣምላኽ ዝሃባ ጸጋ ኣለዋ። ምናልባት ነዳዲ ይህልዋ ይኸውን ክሳብ ሕጂ ይተረኽበን። ኤርትራ ግን 365 መዓልቲ ጸሓይ ዝሃርማ ቦታ ኣለዋ። ዳርጋ ጠቕላላ ብኩሉ ኤርትራ እውን ክንብሎ ንኽእል ኢና። ግን መታሕት ናይ ኤርትራ ምብራቓውን ምዕራባዊ መታሕት ተሪኢኻዮ ካብ ብዝሒ ጸሓይ ዝኣክል ሽግር ክፍጠረላ ዝኽእል ሃገር እምበር ናይ ጸሓይ ጸገም ዘሎ ሃገር ኣይኮነትን። ስለዚ እዚ ናይ ሶላር ቴክኖሎጂ ኣብ ኤርትራ ነቲ ህዝቢ ሞር ኢንከረጅ ዘይገብረሉ፣ እቲ መንግስቲ ነቲ ሶላር ንኽእቱ ታክስ ፍሪ ጌርካ ድዩ? ምኽንያቱ ነዳዲ ዘየድልዮ ጸዓት ተኾይኑ እቲ መንግስቲ እንኮላይ ብድጎማ ነዚ ናይ ሶላር ነቶም ስድራ ቤታት እውን ንምሃብ። ምኽንያቱ እቲ ጀነሬተራት ወይ እውን እቲ ጸዓት ንብሎ ዘለና ካብን ናብን ክትሪኦ ከለኻ፣ ወላ እውን ሕጂ እቲ ገጅፍ ዝኾነ ስራሕ ኣዝዩ ዘዕግብ ስራሕ እኳ ንርኢ እንተለና፣ ንሓዋሩ እቲ ስድራ ቤታት ኩሉ ነገር መፍትሒ ክረክብ ተኾይኑ ግን እቲ መተካእታ ክኸውን ዝኽእል ወይ እውን እቲ ዝበለጸ መፍትሒ ክኸውን ዝኽእል ሰስተይነብል እውን ኣብ ኢድካ ዝኾነ ናይ ሶላር ቴክኖሎጂ፣ ምናልባት ፋብሪካ ናይ ሶላር ተፍሪ ካብ ቻይና ኣምጺኻ ድዩ፣ እቲ ናይ ሶላር ዝርግሐ ኣብ ኩሉ ስድራ ቤታት እቲ ሃገርሲ ቀዳማይ ኣብቲ ዓውዲ እቲ ንክትዕወተሉ ትኽእል ከም ስትራተጂ እንታይ ኣሎ? ስለምንታይ ከምኡ ይብለካ ኣለኹ? ነዳዲ ክሳብ ዘይረኸብና ወላ እውን ንክንረክብ ንክነውፅኦ ግዜ ስለ ዝወስድ ናይ ኣምላኽ ዝሃበና ነዳዲ ፀሓይ ኣለና። ሶላር ገቲርካ ካብኡ ወሲድካ ነፍሲ ወከፍ ገዛ ልክዕ ከምዚ ነፍሲ ወከፍ ገዛ ላምባ ዝገዝእ፣ ከምዚ ነፍሲ ወከፍ ገዛ ገለ ዝገዝእ፣ መንግስቲ ኤርትራ ድማ ከም ዓቕሚ ስለ ዘለዎ ፋብሪካ ናይ ሶላር ድዩ ገለ ካብ ምስ ቻይና ፓርትነር ኮይኑ ኣምፂኡ ባዕሉ ሰሪሑ ባዕሉ ኣሰልጢኑ ነዚ ጉዳይ እዚ ንክፈትሖ እንታይ ተበግሶ ኣሎ? ምክንያቱ ንሓዋሩ ህዝቢ ኤርትራ ፀዓት ክረክብ ተኮይኑ ኣብ ገዝኡ ኣብቲ ሃውስሆልድ እየ ዝብለካ፣ ኣብ ኢንዳስትሪያል ካልእ ኣርእስቲ ክኸውን ይኽእል እዩ፣ ዋላ እቲ ናይ መንግስቲ ዝገብሮ ዘሎ ንኢንዳስትሪያል ንዑ ክትገብር ትኽእል ኢኻ። ኣብቲ ሃውስሆልድ ግን መብዛሕትኡ ሰብ ነዛ ጉዳይ እዚኣ ብፍላይ ኣብቲ መታሕት ዝነብር ፀሓይ እኹል ትሩፍ ዝኾነ ፀሓይ ስለ ዘለዎ ነዚ ከመይ ጌርካ ይሕሰበሉ ወይ እንታይ መደብ ኣሎ ትብል እስኻ ብዛዕባ እዛ ኣርእስቲ? ብዙሕ መቐይሮ ኣሎ። ሓደ እቲ ሶላር ኣብ ኤርትራ ፍቑድ እዩ። ሶላር ከተእቱሲ ጥራሕ ነቲ እንዳ ፀዓት ክትሕብሮ ክትክእል ኣለካ። እሱ ከዓ እንታይ እዩ፣ ኣይተእቱን ኢኻ ተእቱ ኢኻ ዓይነት ኣይኮነን። ኣብ ኤርትራ ክኣትዉ ዘለዎም ሶላር ዓይነት ኣለዉ። ምክንያቱ ፅባሕ ንግሆ ክሳራ ከየጋጥሙኻ ብቐሊሉ ክስርሑ ዝኽእሉ። ኩሉ ግዜ ሲ ኣብ ዝኾነ ይኹን ሚኒስትሪ ኣቲኻ ሕቶ ክትሓትት ትኽእል ኢኻ፣ ኩሉ ክምለሰልካ እዩ። ሕጂ ንኣብነት ካብ በዓል ዱባይ ተምፅኦም ባትሪ ድዩ ወይ እቲ ሶላር ድዩ ይሕብሩኻ እዮም። ከምዚ ዓይነት ከተምፅእ ኣለካ። ሓደ ነዊሕ ዕድመ ክፀንሕ ዝኽእል፣ እንደገና እውን ኣብዚ ዓዲ መሊኾሞ ስለ ዘለዉ ብቐሊሉ ከዓ ክዕረየልካ ዝኽእል ኢሎም ነግሩኻ እዮም። ኣብቲ ዓዲ ከዓ ገለገለ ሰባት ካብዚ ሶላር ዘእተዉ ኣለዉ። ተኺሎሞ ከይገርመኩም ሲ ፍርቂ ዋጋ እዩ ኣብቲ ዓዲ። ኣብዚ ልዕሊ 3000 ዝወድኣሎም ነታ ገዝኦም፣ ኣብቲ ግን ብ1500 ብ30,000 ናቕፋ ሲ በቃ ንገዛኻ ሙሉእ ፍሪጅ ከይተረፈ፣ ሓፃቢት ከይተረፈ ተገልግለካ ክትረክብ ትኽእል ኢኻ ብ25,000 ናቕፋ። ስለዚ ኣብዚ ዓዲ ትገዝኦ ብጣዕሚ ንእሽተይ ሶላር 3000 ክውድእ ከሎ ንኩሉ ዘይዓምም፣ ኣብቲ ሃገር ክትገዝኦ ከለካ ግን ኣብኡ ይሓስረካ። ሕጂ ሓበሬታ ክንቦም እንተ ኮይና ሲ ኣብ ኤርትራ ይሓስረኩም፣ ባዕልኩም ከድኩም ካብ ዱባይ ተምፂእኩም ካ ብዝያዳ ክሓስር ይኽእል። እቲ ቀረፁ እውን ብዙሕ ክቡር ኣይኮነን። ከምቲ ዝበልካዮ ሶላር ኣብ ዝኾነ ይኹን ገዛ ሶላር ንክገብር ፍቑድ እዩ። ንኣብነት ሕርሻ ኣብ ጋሽ ባርካ ሕጂ ብሰዓት እዚ ቀደም ነዳዲ ብዙሕ እዩ ዝወስደሎም ነይሩ። ምክንያቱ እተን ጀነሬተራት ዲዝል እየን ዝወስዳ፣ ናፍታ ስለ ዝወስዳ እቲ ናፍታ ከዓ ካብ ከተጓዓዕዞ ክትብሎ ብጣዕሚ እዩ ፀገም ነይሩ። ሕጂ ግን ኣብ ሰዓት እዚ እቲ ሕርሻታት መብዛሕቶም ሓረስቶት ናብቲ ሶላር እዮም ኣትዮም ዘለዉ። ነዳዲ ገዲፎም ሶላር። ኩለን ተን ሆስፒታላት ካብ ከተማታት ወፃኢ ዘለዋ ሆስፒታላት ብሶላር እየን ዝጥቀማ። እዚ ኩሉ ኣብ ዓድታት ኣትዩ ዘሎ ማይ ኣብ ነፍሲ ወከፍ ዓዲ ሲ ዳርጋ እንታይ ኢና ክንብል ንኽእል፣ 85 90 ካብ ሚእቲ ሲ ህዝቢ ኤርትራ ፅሩይ ማይ ክሰቲ በቒዑ ኣሎ። ኣብ ነፍሲ ወከፍ ዓዲ ዕብይ ዝበለት ተኮይና ሰለስተ ነቑጣ ኣሎ። እዚኣተን ሕጂ ብሶላር እየን ዝሰርሓ። ክንዲ ብዲዝል ብገለገለ ዝሰርሓ እተን ጀነሬተር ብሶላር እየን ዝሰርሓ። ብሶላር ሰሪሐን ካ እቲ ህዝቢ ይጥቀም ኣሎ። ሕጂ እቲ ሶላር ሲ ተኣታትዩ እዩ። ኩሉ ሰብ ኣብ ኣስመራ ሕጂ ተሪኢኻዮ ሲ ዳርጋ እተን ጀነሬተር ሩር ዝብላ ዝነበራ ኤሌክትሪክ ክጠፍእ ከሎ ተሪፉ ሶላር ጥራሕ እዩ ዝውልዕ ነይሩ። እዚ ተኣታትዩ ኣሎ፣ ኣብቲ ሕርሻ እውን ተኣታትዩ ኣሎ። ሓንቲ ዝበልካዮ ምናልባት መንግስቲ ይሓስበሉ ኸውን ፋብሪካ ንክተክል ከምዚ ሕጂ ናይ እንዳ ሕርሻ ኣብ ኣለቡ ተኺልዎ ዘሎ ብዙሕ እዩ እቲ ሃገር ዝስራሕ ዘሎ ቀዳምነት ንዑታት ስለ ዝሃበ እዩ። ሕጂ ሓደ ነገር ከዕልለኩም ናይ ኤሚሬትስ ጉዳይ እዩ። ኤሚሬትስ ኣብ ኣስመራ ናይ 25 ሜጋዋት ዝሕዝ ኣብ 2017 2018 ብፍላይ ክንሰርሕ ኢና ኢሎም ቃል ኣትዮም ኣብ 2019 ክንጅምሮ ኢና ኢሎም። እሱ ከዓ ኣብዚ ናይ ማይጭሆት ንድሕሪት ገፁ ዝጥምት ኣብዚ ናይ ቤተክርስትያን እንዳ ኪዳነ ምህረት ናብኡ ንክስራሕ ስምምዕ ወዲኦም ተፈራሪሞም ነይሮም እዮም። ድሓር ግን ጠሊሞምና ከይዶም። ሓደ እቲ መንግስቲ እውን ንባዕሉ ካብቲ ናይ ዓሰብ ምውፃእ ኣብ ዓሰብ ብዙሕ ነገር እንድዩ፣ ብዙሕ ስራሓት ተሰሪሑ እዩ፣ ብዙሕ እዮም ንኸታልሉ ፈቲኖም፣ ብዙሕ ስራሓት ክሰርሑ ክኢሎም። ብኡ መሰረት ከዓ እዚ ናይ ሶላር ምፍራም ተወዲኡ ዝነበረ ምስ ጠለሙና ከዓ መንግስቲ ኤርትራ እውን ካብቲ ዓሰብ ውፁ ክብሎም ክኢሉ ማለት እዩ። ስለዚ ኣብቲ ሶላር እቲ መንግስቲ ብዓብዩ ዋላ ሶላር ጥራሕ ዘይኮነ ኣብዚ ዊንድ ኤነርጂ እንተዳርኢናዮ እውን እዚ ዞባ ደቡብ ሲ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ሲ ከም መደብ ወፂኡ ኣሎ። ብፍላይ ኣብ ደቡባዊ ቀይሕ ባሕሪ በዓል ጢዖ ብናይ ንፋሳዊ ፀዓት እየን ደብርሃ ዘለዋ። ስለዚ እቲ ንፋሳዊ ፀዓት እውን ተኣታትዩ ኣሎ። ብዝያዳ ግን ሕጂ ካብቲ ንፋሳዊ ፀዓት ቁሩብ ኣፀጋሚ ስለ ዝኾነ እንታይ እዩ እቲ ማተርያል ክትገዝኦ ከለኻስ ብጣዕሚ ክቡር እዩ። ሕጂ እንታይ እቲ መንግስቲ ዘተኩር ዘሎ ኣብዚ ፀሓያዊ ፀዓት ግን ብብዝሒ ኣትኩሮ ሒዝዎ ዘሎ ናብኡ እዩ ዘተኩር ዘሎ። ተስፋ ንገብር ከምዚ ዝበልካዮ ምስ በዓል ቻይና ተዘራሪብካ ድዩ ገለ ጌርካ ድዩ ኣብቲ ዓዲ ዝፈርየሉ መገዲ ንምድላይ እቲ መንግስቲ እውን ከይሓሰቦ ይተርፍ ንኸውን ዝብል እምነት እዩ ዘለኒ። ኣብኡ ብዙሕ ኣፍልጦ ይብለይኒ፣ ግን እቲ ህዝቢ ግን ተመክሮ ጥርዩ ኩሉ ሰብ ሕጂ ኣብ ገገዝኡ ሲ ፀሓያዊ ፀዓት ዘይብሉ የለን ክብል ክእል። ኔክስት ሕቶ ናተይ ብዛዕባ እዚኣ ናይ ፖታሽ ዕደና ናይ ኮላሊ እዩ። እዚ ናይ ኮላሊ ዕደና ሓደ ካብቲ ንቁጠባ ኤርትራ ብኩሉ መዳይ ክቕይሮ ዝኽእል ተስፋ ተገይሩሉ ዝነበረ ወይ እውን ተስፋ ዘለዎ ፕሮጀክት እዩ። ምክንያቱ ሓደ እቲ ዝወፅእ ማዕድን ንድኹዒ ስለ ዝኾነ ሓደ ዓብዪ ኣስተዋፅኦ ክገብር ዝኽእል እዩ ነቲ ሕርሻዊ ፕሮዳክቲቪቲ ናይ ኤርትራ ማለት እዩ። ስለዚ እዚ ነገር እዚ ተሸይጡ እውን ዋጋ ናቱ ክቡር እዩ። እቲ ካፓሲቲ ዘለና፣ እቲ ዘለዎ ድኮና፣ ኩሉ ነገር ኣብ ግምት ኢቲኻ ሓደ ካብቲ ንቁጠባ ናይ ኤርትራ ኣገዳሲ ለውጢ ክገብረሉ ዝኽእል ኪኖቲ ወርቅን ካልእን እዚ ፕሮጀክት እዚ እዩ ነይሩ። ኦፍኮርስ እቲ ጉዕዞ ናቱ ኤርትራ ክትቅየር ስለ ዘይድለ ኩሉ እቲ ዝተገበረ ፕሮጀክት ሓሳባት ተሪኻዮ ደይ መደይ ኢሉ እዚ ጉዳይ እዚ ናብ ዕዳጋ ንኸይበፅሕ ዝግበር ዘሎ ዕንቅፋታት እዩ ኢልካ ክትገልፆ እውን ትኽእል ኢኻ። ስለምንታይ እቲ ብድሆታት ኤርትራ ዝረኸበቶ ኣብዚ ቦታ እዚ ኣዝዩ ነቲ ብድሆ ናይቲ ሃገር ሲ ኣጉሊሑ ዘርኢ እዩ። ብቐሊሉ ከምኡ ክንገልፆ ንኽእል። እቲ ተረኺብሉ ዘሎ ቦታ ድማ እቲ ኣብቲ ምስ ኢትዮጵያ እውን ኣብ ከባቢ ዶብ ናይ ኢትዮጵያ እዩ። ኢትዮጵያውያን እውን ነዚ ዓይኒ እዚ ንኤርትራ ክቕይር ዝኽእል ፕሮጀክት ክሳብ ዝኾነ ንኤርትራ ብቁጠባ ሓፍ ንኸይትብል ኤርትራ ንኸይሓልፈላ እቲ ኣብ ኣራት ኪሎ ዘሎ መንግስቲ ከም ስትራተጂ ዝሓዞ እዩ። ንነዊሕ እዋን እውን ዳርጋ ኩሉ ኤርትራዊ ዝሰማምዓሉ ነጥቢ እዩ ኣብዚ ሕጂ። ምናልባት ናይ ቻይና ካምፓኒ ሒዛቶ ከተብቅዕ ኣብ ወርቂ ከምኡ እውን ኣብ ካልእ ማዕድናት ሸበድበድ ክብሉ ንሪኦም ኣለና፣ ወይ እውን ፅቡቕ ዝኾነ ንጥፈታት ይገብሩ ኣለዉ። ኣብዚ ወሳኒ ዝኾነ ማዕድን ግን ቅልጥፍ ኢሎም ተበጊሶም ነቲ ኩነታት ክገብርዎ ዘይምኽኣሎም ናይ ኢትዮጵያ ሎቢ ወይ እውን ፅልዋ ክህልዎ ይኽእል ዶ ትብል? ምክንያቱ ኢትዮጵያ ምስ ቻይና እውን ዓብዪ ሽርክነት ዘለዋ ሃገር እያ። ኦፍኮርስ ኢትዮጵያ ብዕዳ ናይ ቻይና ዝነብር ሃገር እዩ። ክንድኡ ዝኣክል ንቻይና ክፀልዎ ይኽእል እዩ ዝብል እምነት የብለይን። ኣነ ግን ንስኻስ እንታይ ኮን ይኸውን? ቻይና ምስ ኩሉ ዓቕሚ ናታ እሞ ምስ ኤርትራ ድማ ብኣይዲዮሎጂካል ነጥቢ ፅቡቕ ዝኾነ ዝምድናን ምትእስሳርን ዘለወን ሃገራት ክንሰን ስለምንታይ እቲ ፕሮጀክት እቲ ክሳብ ሕጂ ቀልጢፉ ናብ ስራሕ ኣትዩ ከምቲ ዝድለ ውፅኢት ከምፅእ ዘይከኣለ፣ እዚኣስ ብኸመይ ትገልፃ እስኻ? እስከ እዚኣ በቲ ናትካ ተመክሮ ትፈልጦን ኩሉ ነገር ጌርካ ኣብርሃልና እስከ፣ ምክንያቱ ኣገዳሲ ፕሮጀክት እውን ስለ ዝኾነ። እወ፣ ፅቡቕ ኣለኻ። ሕጂ እንታይ እዩ፣ ኣነ ዋላ እቲ መንግስቲ ከማን ነታ CH1 ሂብዋ፣ ምክንያቱ እታ CH1 ሲ ድሮ ኣብ ኣስመራ፣ እዚ ናይ ኣስመራ ናይ ዕደና ሳያ ሒዛቶ ዘላ ብዙሕ ወፃኢታት ካብኡ ትገብር ኣላ። እቲ ናይ ኮለሊ ኣወንዚፋቶ ዘይኮነስ በብቁሩብ እዩ። ሕጂ እንታይ እዩ፣ ሓደ እቲ ከም መደብ ተሓሲቡ ዝነበረ ሓደ ዓቢ ጀነሬተር ናይ ኤሌክትሪክ ሓይሊ ናብኡ ንክትከል እቲ ናይ ኮለሊ ቅድም ኣውፂእዎ ዝነበርቶም ኣውስትራልያ ኣውፂኦሞ ነይሮም። እሱ ሕጂ ከም መደብ ክስርሓሉ ፀኒሑ እዩ። ኮይኑ ተሪፉ ግን ሕጂ ቻይና የዋፃፅኣናን እዩ ተባሂሉ፣ ሶላር ክስራሕ ኣለዎ ተባሂሉ ዳርጋ እቲ ሶላር ኣብ መወዳእታ ገፁ በፂሑ ኣሎ። ስለዚ ሲ እቲ ሳምፕል ኣውፂኦም ድሮ ሪኦሞ፣ ድሮ እውን ናብ ሕርሻታት ተፈቲኑ ኣብቲ ናይ ኤርትራ ፅቡቅ ውፅኢታት ኣምፂኡ እዩ። ኮይኑ ተሪፉ ግን ንዕደና ኣውፂእካ ሲ ንዕዳጋ ትኸደሉ መገዲ ግን ስጋብ ሕጂ ተሰርሐን ኣሎ። እቲ ሶላር ግን ተወዲኡ ከም ዘሎ፣ እቲ መንግስቲ እውን ክደፍኦም ከም ዘሎ ሓበሬታ በፂሕኒ። ምስ ዝምልከቶ እውን ተዘራሪበ ነይረ። እንታይ እዩ እቲ ፀገም ገለ ኢለዮ። ንደፍኦም ኣለና። ተስፋ ንገብር ኣብዚ ቀረባ እዋናት ኣብዚ ዓመት እዚ ክውድእዎ፣ እቲ ናይ ሶላር ግን ዳርጋ መወዳእታ በፂሑ ኣሎ ዝብል ገምጋም እዩ ሂቡኒ። ኮይኑ ተሪፉ ግን ከምቲ ዝበልካዮ እዩ። እዚ ሕጂ ኩሉ ዝግበር ዘሎ ናይ ኢትዮጵያ ኩናት ክዕወትሉን ወይ ክብልዎ ዘይኮነስ፣ እቲ ኩናት እንታይ እዩ? ነቲ ዕደና ንኸይከይድ፣ ሕጂ እውን ኣብዚ መዓልቲ ነፃነት ሲ ክንትኩስ ኢና ንዓሰብ ዶ ገለ ዶ ገለ ዶ እንዳበልካ ፕሮፓጋንዳታት ዝነዝሕዎ ዘለዉ እንታይ እዩ? እተን ካምፓኒታት ስርሐን ንኸይሰርሓ፣ ጥቓ ዶብ ስለ ዝኾነ ስርሐን ንኸይሰርሓ ዝግበር ዘሎ ዳ እምበር፣ ዝኾነ ይኹን ክገብሩ ክእሉ እዮም ዝብል ኣነ ብወገነይ እምነት የብለይኒ። ግን ነቲ ነገር ግን ንምድንጓዩ ብዙሕ እዩ ብኢትዮጵያ ዝስራሕ ዘሎ። ዋላ እተን ካልኦት እንተዳሪእናዮ ሓደ ፀገም ኣሎ ክንፈልጦ ዘለና። ነቲ ኤውሮጳ እንተርኢናዮ ኣሜሪካን እንግሊዝን እዮም ዘሽከርክርዎ። ሳልሳያን ፈረንሳይ ማለት እዩ። እዚኦም እዮም ንኤውሮጳ። በዓል ጀርመን ዋጋ የብሎምን፣ ገንዘብ ጥራሕ እዩ፣ ሃፍቲ ጥራሕ እዩ ነይርዎ እምበር ኣብቲ ምሽክርካር ዋላ ሓንቲ ይነበሮምን። ሕጂ እቲ ዓቢ ፀገም ኮይኑ ዘሎ እንግሊዝ እዩ። እንግሊዝ ፅባሕ ንግሆ ተዳ ማዕቢልና እንታይ ክንገብር ከም ንኽእል ፈልጥ እዩ። 1960 ፋብሪካታት እዩ ካብ ኤርትራ መንቂሱ ወሲድዎ። ኤርትራ ሲ ኣብ ኣፍሪቃ እታ ቀዳመይቲ ሲሚንቶ ፋብሪካ ዝነበራ፣ 100,000 ኩንታል ኣብ መዓልቲ ተፍሪ ዝነበረት ትካል ነይራ እያ ኣብ ባፅዕ። ነዚኣ መንቂሱ ንእስራኤል ይሸይጥዋ። ኣፍሪቃ ሲ ከምኡ ትካል ዋላ በዓል ግብፂ እውን ዋላ በዓል ሳውዝ ኣፍሪቃ እውን ኣይነበረንን። ዋላ በዓል ጀርመን ኣብቲ ሰዓት እቲ እንተዳሪእናዮ፣ እዚ እቲ ዝዓበየ ናይ ሲሚንቶ ፋብሪካ ናይ በዓል ጀርመን ሲ 60,000 ኩንታል ዘፍሪ ዝነበረ ኣብቲ ሰዓት እቲ፣ ደሓር እዮም ኣማዕቢሎሞ። ናይ ኤርትራ ዝነበረ ግን ዳርጋ ካብ ዓለምና እቲ ብብዝሒ ዘፍሪ ዝነበረ፣ 100,000 ኩንታል ዘፍሪ ዝነበረ ኣብቲ ሰዓት እቲ ኣብ 1930 ሲ እዚ ትካል እቲ ዘፍሪ ዝነበረ እዩ። ከምኡ ዝነበረን ሃገራት ዳርጋ ውሕዳት እየን። እስራኤል ስለ ዘይነበራ ንዕኡ ብውሕድ ገንዘብ ነቲ ትካል ወሲዳቶ። ስለዚ እንታይ ማለት እየ፣ ኮነ ኢልካ እንግሊዝ ዝገብርዎ ዘለዉ ፅባሕ ንግሆ እቲ ዕዳ ከይንሓቶም እዚ 1960 ፋብሪካታት ፅላት ብፅላት መንግስቲ ኤርትራ መዝጊቡ ሒዝዎ ኣሎ። እዚ ኸ ፅባሕ ንግሆ ክሕተትሉ ምዃኑ ስለ ዝፈልጡ፣ ኤርትራ ነብሳ ከይትምዕብል፣ ነብሳ ንኸይትኽእል፣ ኣብዚ ከም ሰባ ማዕቢላ ምስ በዓል ዓዲ እንግሊዝ ኣብ ሕቶን መልስን ንኸይትቐርብ ዝግበር ዘሎ ተግባራት እዩ። ስለዚ ኢትዮጵያ ኸ ንኩሉ ግዜ ልኡኻት እዮም ተላኢኾም ዝገብርዎ እምበር ባዕሎም ዝገብርዎ ጉዳያት ኣይኮነን። ናይ ተኾኑ እንግሊዝ እዚአን ክንበኩም ኢና ብልዎም ስለ ዘለዉ እቲ ጉዳይ ንክዳናጎ ዝገብርዎ ዘለዉ ዳ እምበር፣ ትርጉም ዘለዎም ዋላ እቲ ናይ በዓል ኤሜሬትስ ተዳሪእናያ እውን ዝትኽትኽዎም ዘለዉ፣ እዚ ኩናት ዓሰብ ተባሂልካ ዝግበር ዘሎስ፣ እቲ ቀደም ናይ በዓል ባድመ ናይ በዓል ኣሜሪካ ነይሩ፣ ሕጂ እውን ናይ ንበዓል ዓዲ እንግሊዝኒ ናይ ኤሜሬትስን ጉዳይ እዩ። እንግሊዝን ኤሜሬትስን ከዓ ሓደ እዮም። ኤሜሬትስ ተሪኻስ ዳርጋ ብእንግሊዝ እያ ትግዛእ እንተበልካ ምግናን ኣይኮነን። ሰልዲ ጥራሕ እዮም ዘለዎ እምበሪ ኩሉ እቲ ስራሕ እንግሊዛውያን ኣዚዞሞም እዮም ዝኸዱ ዘለዉ። ስለዚ እቲ ጉዳይ ናይ እንግሊዝ ጉዳይ ስለ ዝኾነ ሲ ብቐሊሉ ንሪኦ ጉዳይ ኣይኮነን፣ ግን ክንቃለሰሉ ዘለና ጉዳይ እዩ። ትኽክል፣ ትኽክል። ሕጂ ካብ ናይ ሃገር ደረጃ ኣብ ናይ ግለሰባት ደረጃ ክንኣቱ ኢና። ንሱ ድማ ኣብ ኤርትራ ኣብዚ እዋን እዚ ካብ ዲያስፖራ ከይዶም ኢንቨስት ዝገብሩ ከም ዘለዉ ይሰምዕ እየ። ምናልባት ኣዝዮም ብዙሓት ኣይኮኑን፣ ግን ዝተፈላለየ ፕሮጀክትታት ዝገብሩ ሰባት ከም ዘለዉ እዩ ዝንገር። ብናትካ ተመክሮ ኣብዚ እዋን እዚ ሰባት ኣብ ምንታይ ኢንቨስት ክገብሩ ክእሉ፣ ንስለ ኢንቨስትመንት ዘይኮነ ድማ ዕዉት ስራሕ ክሰርሑሉ ዝኽእሉ ሴክተርስ እንታይ እዩ ትብል? ካብቲ ንስኻ ትፈልጦ ተመክሮ፣ ኣነ እውን ኣብነት ክህብ ስለ ዝኾንኩ ኣብ ገለ ነጥቢ ካብ ዝረኣኽዎ። ንጽርቲ ድያ? ጽቡቕ። መንግስቲ ኤርትራ ኢንቨስት ክገብር ኢልካ ምስ ከድካሲ ምኽርታት እዮም ድቡኻ። ነዚኣ ክገብር እየ ተልካ እውን ኣይክልክሉኻን እዮም። ኢንቨስት ብኤርትራ ኣይተኸልከለን፣ ተኸልኪሉ እውን ኣይፈልጥን እዩ። መንግስቲ ኤርትራስ ኢንቨስት ክገብር ተልካያስ ኣይክልክለካን እዩ። ጥራሕ ኣየዋጻጽኣካን እዩ ዝብለካ። እዘን ገንዘብካ ምስ ተወድኣ ኣብ ክሳራ ክትኣቱ ኢኻ ዝብለካ። እታ ሓንቲ መንግስቲ ኤርትራ ኢንቨስት ኣብ ምንታይ እዩ ከተተኩር ኣለካ ዝብለካ ኣብ ክልተ ነገራት እዮም ዝያዳ፣ ኣብ ከብቲ ምርባሕኒ ኣብ ሕርሻን። ንህቢ ከተፍሪ ትኽእል፣ ሕርሻ፣ ከብቲ። ኣብዚ ኸዓ ብዙሓት ሰባት ካብ ደገ ዝኸዱ ከብቲ ዘርብሑ ዳርጋ መንግስቲ ባዕሉ ይሰርሓሎም ክትብል ትኽእል ኢኻ። ገንዘብ ጥራሕ ኢኻ ሒዝካ መፂእካ ዘለኻ እምበሪ እቲ እንዳ ሕርሻ ባዕሉ ይሰርሓልካ። ነቲ ሕርሻ ተኾነ ግራትካ መፂኡ ባዕሉ ባልዕ ንኸይህሉ እንዳተቋፃፀረ፣ ፀረ ባልዕ እንዳነስነሰ፣ ንዓኻ እውን እንዳተባብዐ፣ ከምዚ ዓይነት እዚ እኽሊ ክትዘርእ ኣለካ፣ እዚ ክትገብር ኣለካ እንዳበለ መዓልታዊ ነቶም ኩሎም ሓረስቶትሲ መዓልታዊ እቲ እንዳ ሕርሻ ከይዱ ስራሓቶም ዝርእኒ ሓበሬታ ዝህብን። ከብቲ ተኾይኑ እውን ልክዕ ከምኡ። ሓደ እንታይ ክምገባ ከም ዘለዎን፣ ኣልፋ ኣልፋ ድዩ፣ ቆፅለ መፅሊ፣ እዚ ኣቁፅልቲ ማለት ሳዕሪ ክበልዓ ከም ዘለዎን፣ እቲ ቀደም ፍሩስካ ዝበሃል ዝነበረ ናይ ብሓቂ ሃሳይ ቀደምሲ እቶም ከብቲ ዘርብሑ ዝነበሩ ብዘበን ሃይለ ስላሴ ኹን ብደርጊ ፍሩስካ ዝበሃል እዮም ዝብዎን ነይሮም። እዚ ኸዓ ንጥዕና ናይ ወዲ ሰብ ሃሳይ፣ ነቲ ፃባ እውን ዘምፅእ ጉዳያት ኣይኮነን። ሓደ እቲ ከብቲ ዘርብሑ ብሰዓት እዚስ ብዙሓት ካብ ደገ ዝኸዱን ኣብ ሕርሻ ዝተዋፈሩ፣ ከምቲ ዓንተወይ ዝገለፅክዎ ኣብ ጋሽ ባርካሲ ልዕሊ 750 ዝኾኑ ሓረስቶት ኣለዉ እዮም። ካብዚኣቶም 20 ፐርሰንት ካብ ደገ ዝኸዱ እዮም። ካብ ኣሜሪካ ዝኸዱ ኣለዉ፣ ካብዚ ኤውሮጳ ዝኸዱ ኣለዉ። ኣብቲ መጀመርታ ሕርሻ ክንገብር ኢሎም ዝኸዱስ ቁሩብ ኣብቲ ናይ ወራር ወያነ ተሃስዮም እዮም። ምኽንያቱ መብዛሕትኡ ኣብቲ እቲ መንግስቲ እውን ኣብ ሰዓት እዚ ከምዚ ናይ ሕጂ ይኮነን ነይሩ። ዓቕምታት ስለ ዘይነበሮ ኣብቲ ሰዓት እቲ ከምዚ ሕጂ ማሽነሪ ምፅኢካ ነቲ ህዝቢ ምዕዳል፣ ከምኡ እውን ሞተራት ኣምፂእካ፣ ከምኡ እውን ትራክተራት ኣምፂእካ ነቲ ህዝቢ ምዕዳል ኣብቲ ሰዓት እቲ ይነበረን። መብዛሕቶም እንታይ እዩ ኣብቲ ጋሽ ኣብኡ እዮም ሕርሻ ገይሮም። ውሕጅ መፂእካ ንኩሎም ኣብ ክሳራ ኣእትይዎም ማለት እዩ፣ ኣብቲ ገማግም ስለ ዝነበረ። ሕጂ ግን ካብ ጋሽ ወፃኢ ብማሽነሪ መንግስቲ እውን ካብዚ ዓንተወይ ዝበልክዎ ዓበይቲ ኣጋንእ ካብኡታት እንዳተሳሕበ ሕርሻ ዝገብሩ ዘለዉ እዮም። ቀዳማይ ኣብቲ ትሕቲ ዲጋታት ሕርሻ ዝገብሩ ዘለዉ እዮም። ከብቲ ተሪእናየን እውን ተፃረያ ከብቲ፣ ዘርኢ ንባዕሉ ብዕራይ ዘይኮነ ብሰዓት እዚ ዘርኢ ካብ መንግስቲ እዩ ዝመፀካ። ነታ ላምሲ ባዕሎም መፅኦም እዮም ዘዋስብዋ። ቀደም ብዕራይ ኢኻ ትደልየላ፣ ሎሚ ግን ከምኡ ኣይኮነን። ባዕሎም እታ እንዳ ሕርሻ መፂኦም ዘርኢ ሒዞም መፂኦም ነታ ላም የዋስብዋ። ሓደ እተን ከብቲ ኣብዚ ሰዓት እዚ፣ ቅድሚ ሕጂ ኣብ 3 ዓመት እታ ምራኽሲ ኣብ 3 ዓመት ኣብ 4 ዓመት ትወልድ ዝነበረት፣ ሕጂ ግን ከምኡ ኣይኮነን። ሎሚ ምራኽ ተወሊዳ ድሕሪ 2 ዓመት ምስ ምራኻ ክትውዕል ኣለዋ። ፃባ ዝህባ እውን እተን ናይ ባርካ ከብቲ ተባሂለን ዝፅውዓ ዝነበራ ዳርጋ ሎሚ ጠፊአን እየን። ካልእ ከብቲ እየን እንዳ ሕርሻ ኣምፅኦም ኣዳኺሎም፣ 3 ሊትሮ ጥራሕ እተን ናይ ባርካ 3 ሊትሮ ዝሕለባ ዝነበራ፣ ኣብ ሰዓት እዚ ግን ዋላ እቶም ሓረስቶት፣ እቶም ተራ ሓረስቶት ኣብ ጋሽ ባርካ ዝነብሩ ዝነበሩ፣ ሕጂ ኣብ ሰዓት እዚ ስጋብ 8 ሊትሮ ንመዓልቲ ትሕለብ ከብቲ እዮም ሂቦሞም። ስለዚ ሓደ እዚ ናይ ከብቲ መንግስቲ ኤርትራ ካብ ጀርመን ይወሲድወን። መጀመርታ ብነፈርቲ እየን ተፃዒነን ከይደን። 3000 ከብቲ ካብ ጀርመን ብነፋሪት ተፃዒነን ኣብ ባፅዕ ወሪደን። ካብ ባፅዕ ሕጂ ምናልባት እቲ ናይ ኮሌጅ ትማል እውን ሰሚዕካዮ ነርካ፣ እዚ ናይ ሓልሓለ ኮሌጅ ዝነበረ እሱ ናብ መንሽሙ ንክኸይድ ንዓዲ ቀይሕ እቲ ኮሌጅ ዝነበረ ከዓ ነተን ከብቲ እየን ኣትየንኦ ዘለዋ። እስካብ 7000 ከብቲ ኣብኡ ጥራሕ ኣለዋ። ኣብ ዞባ ደቡብ ሲ ልዕሊ 20,000 ከብቲ ናይ ፃባ ኣለዋ። ኣብ ዞባ ደቡብ ጥራሕ ልዕሊ 20,000 ፃባ ናይ ከብቲ ኣለዋ። እተን 7000 ዝኾና ከምዚ ዝበልኮ ኣብቲ ናይ ሓልሓለ ኮነ። ክብሮም፣ ሓንሳብ እስከ ኣብዚ ሓደ ሰብ ዳርጋ ብዙሕ ግዜ ይሓትት ኣሎ። ትካላት ናይ ማይ ስለምንታይ እየን ተዓፅየን? ኩለን ገበነኛታት ዶ ትብል? ጥፍኣት እንተሃልይወን ከ ተዓፅየን ተቐፂዐን ስርሐን ዘይጅምራ? ትካላት ምዕፃው ንምንታይ ረብሓ? ብዘይ ሰማዒ መልሲ። ያ፣ ከምኡ ትብል ሕቶ እያ፣ ደጋጊሙ ይሓትት ኣሎ፣ ሳስሜክ ዝብል ዘሎ። እስከ ብዛዕባ እዚ ኣፍልጦ ተደይብልካ የብልካን፣ ምክንያቱ ሚኒስተር ናይ ኤርትራ ወይ እውን ኣብቲ ኩሉ ቦታ ዘለካ ኣይኮንካን። ስለዚ ትፈልጣ ተኮይንካ እታ ሕቶ መልሰሉ። እቲ ኬዝ ዝነበረ መዕፀዊአን ብዙሕ ዘይተፃረየ ማይ ማለት ሲ ተፃረየ ማይ ኢሎም ካብ ቀላይ ካብ ሩባታት እንዳገዙ እዮም ዝሸጥዎ ነይሮም። መንግስቲ መሰፃረየ ነዚ ጉዳይ እዚ ኻኒ ብዙሕ ሰብ ክሓምም ክኢሉ፣ ዋላ ካብ ደገ ዝኸዱ ነቲ ማይቲ ምስ ሰተይዎ ውፅኣትን ተምላስን ዝገበረሎም ብዙሓት እዮም። ብከምዚ መሰረት ዓፂዎ። ስለምንታይ ሕጂ ግን ደይከፈቶ እንድዒ ብዙሕ ኣፍልጦ ይብለይኒ። ኣብዚ ሕጂ ምናልባት እቲ ኣሰራርሓ ንባዕሉ ምዕቡል ኣይነበረን። ሓቂ ክንዛረብ ተኮይንና ሲ ድልየት ስለ ዝነበረ እቲ መንግስቲ ከዓ ሊቸንሳ ስለ ዝሃቦም፣ እስርሑ ተባሂሉ እቲ መንግስቲ ስለ ዝሃቦም ዳ እምበር እቲ ማሽነሪ እውን እኹል ማሽነሪ ይነበሮምኒ። ሕጂ ግን ማይ መፃረይ እንተ ደኣ ከተምፅእ ኮንካ ሲ እኹል ዝኾነ ማሽነሪ ክህልወካ ኣለዎ። ደዕግብ ስራሓትካ ክትሰርሕ ክትክእል ኣለካ። ገለገለ ብዙሓት እየን ትካላት ነይረን። በብድኸትካዮ ናይ ማይ ትካል ዘለዎም ናይ ዝዶ ናይ ዝዶ ተባሂሉ ዝሽየጥ ዝነበረ ብጣዕሚ ብዙሕ እዩ። ግን እቲ መሳርሒኦም ተዳሪኻዮ ንኣሽቱ እዩ። ንኣሽቱ ስለ ዝኾነ ከዓኒ ኣዕጋቢ ስራሓት ክሰርሑ ይክእሉን እዮም። ብሕጂ ግን ዓበይቲ ኢንቨስተርስ መፂኦም ፅሩይ ማይ ዘለዎ ተፃርዩ በገባብ ከዓኒ ማለት ናይ ከተማ ፅርየት ዝሕሉ እንዳተቋፃፀሮም ክስርሓሉ ዝኽእል መገዲ ዝስራሕ ክኸውን ዝብል እምነት እዩ ዘለኒ። ተን መጀመርታ ዝነበራ ግን ብጣዕሚ ንኣሽቱ እየን። ንኣሽቱ ስለ ዝኾና ከዓኒ ኣብ ከምዚ ኣብ ምትላል ደረጃ ኣትዮም። ምክንያቱ ሓሰኻታት ዝበዝሖ ማይ እዩ ዝሽየጥ ነይሩ። ኦኬ፣ ኦኬ። ካልኣይቲ ሕቶ ደላ ድማ ኣብቲ ናተይ ከይሰገርኩ ከለኹ፣ ንምንታይ እዩ ህዝቢ ገዛ ክሰርሕ ዘይክእል? በጃኻ ክትሓቶ ትኽእል ዲኻ? ይብል ኣሎ ሜሮን በየነ። እስ ኦኬ፣ ዋላ እቲ መንግስቲ ዓዊሉ ዝዛረበሉ ጉዳያት እዩ። ምክንያቱ ሓፂን ክህልወካ ኣለዎ፣ ስሚንቶኻ ክህልወካ ኣለዎ። ከምቲ ዝበልናዮ እዩ። ካብ ደገ ሓፂን ከተምፅእ ተኾንካሲ ንሓንቲ ገዛ ኢልካ ሓፂን ኣይተምፅእን ኢኻ። ካብ በዓል ቱርኪ እኮ ቀደም ካብ በዓል ሮማንያ እዩ ስሚንቶ ዝመፅእ ነይሩ። ብሕሱር ዋጋ ካ ይሽየጥ ነይሩ ካብ ሮማንያ። ሓፂን ካብ በዓል ቱርኪ መፅእ ነይሩ፣ ብሕሱር ዋጋ ካ ይሽየጥ ነይሩ። ከምቲ ዝበልክዎ እዩ እኮ፣ እንተ ደኣ ካብቲ ስዊፍት ባንክ ወፂእካሲ ዕዳጋ እውን ክትገዝእ ኣይትኽእልን ኢኻ። ምናልባት እንታይ እዩ ዝብል ሰብሲ፣ ስሚንቶ ባዕለይ እኮ ክገዝእ እኽእል እየ፣ ቱርኪ ከይደ ዋላ ገለ ከይደ። እንታይ እዩ ንሓንቲ ነታ ገዛኻ ጥራሕ ተስርሕ ኣምፂእካሲ ትርጉም ዘለዎ እውን ኣይኮነን። ብመንግስታዊ ደረጃ ከምቲ ቅድሚ ሕጂ ዝነበረ መንግስቲ ምፅኡ እኮ ሓፂን ባዕሉ እዩ ዝሸይጥ ነይሩ። ባዶ ትሽዓተ ሲ ሓፂን ኣምፂኡ፣ ስሚንቶ ካብ በዓል ሮማንያ ኣምፂኡ፣ ካብ በዓል ቱርኪ ኣምፂኡ፣ ካብ በዓል ቻይና ኣምፂኡ ዝሸይጥ ነይሩ። ሕጂ እንታይ እዩ እቲ ዝምድናታት ናይ ቻይና እንዳደልደለ እንዳደልደለ ምስ ከደ፣ እቲ ሓፂን ዝመፀሉ መገዲ ተፈጢሩ፣ ስሚንቶ እውን ካብኣታቶም ርሕቀካ ስለ ዝኾነ ጥራሕ እዩ። ካብ ቻይና ስሚንቶ ከተምፅእ እንተ ኮይንካስ እቲ ርሕቀቱ እቲ ትራንስፖርት ዝጠፍእ ገንዘብ ብጣዕሚ ብዙሕ እዩ። ካብ በዓል ግብፂ ከተምፅእ ተኾንካ ግን ዝወሓደ እዩ። ሕጂ ምስ ግብፂ ሲ ምዝርራብ ተገይሩ ነይሩ። ሓደ ዘሐጉስ ዜና ክሕብረኩም እንተኾይነ፣ ገና ኣይተወደአን ኣሎ፣ እታ ትካል ኣይጀመረትን ኣላ እምበር፣ ምስ መንግስቲ ኤርትራ ናይ ስዑዲ ካምፓኒ ኣብ ባፅዕ ሲሚንቶ ፋብሪካ ንክተክል ድሮ ምዝርራብ ተወዲኡ ኣሎ። እቲ ክንደይ ከተፍሪ ከም ትኽእል፣ እንታይ ከም ትገብር ከም ትኽእል ዶኮሜንት ከቕርቢ ተባሂላ፣ ዶኮሜንታ ኣብ ምቕራብ ደረጃ በፂሑ ኣሎ። እዚ ኣሎ ሕጂ እቲ ኣዋፈርቲ ሲ ከተእቱ ክትክእል ኣለካ፣ ሲሚንቶ ሲ ብብዝሒ ከተፍሪ ክትክእል ኣለካ። ኣብ ኤርትራስ ኣብ በዓል ጢዖ መንግስቲ እኮ ባጀት ስኢኑ ዓቕሚ ስኢኑ እምበሪ፣ ኣብ ጢዖ ናይ 100,000 ኩንታል ተፍሪ ቅድሚ 4-5 ዓመት ኣብ መደብ ዝነበረ እዩ። ምስኡ ግን እዚ ናይ ኮቪድ ጉዳያት መፂኡ፣ ድሕሪኡ እውን እዚ ናይ ወያነ ጉዳይ መፂኡ፣ ነቲ ኩሉ ስራሓትና ከዓኒ ንድሕሪት ንክምለስ ኮይኑ እዩ። ስለዚ ሲ ትካል ሲሚንቶ እንተ ሃልይካ፣ ሓፂን ከዓ ካብ ተምፅኣሉ ቦታ እንተ ሃልዩ ብዙሕ ፀገማት ዘለዎ ኣይኮነን። ሕጂ ሓደ እዚ ካብ በዓል ቻይና ንብረት ከተምፅእ እንተ ኮይንካ ሓፂን ሲሚንቶ ግን፣ ብፍላይ ሲሚንቶ፣ ሓፂን ስኳ ከዋፃፅኣካ ክእል እዩ። ብፍላይ ሲሚንቶ ግን እቲ ዋጋ ብጣዕሚ ብዙሕ እዩ። ምክንያቱ ርሕቀት ስለ ዘለዎ ቻይና። ካብ በዓል ግብፂ ተዳመፂኡ ግን ርትዓዊ ክኸውን ስለ ዝኽእል ምስ ግብፂ እውን ምዝራብ ዘይግበረሉ ምክንያት ኣይክህሉን እዩ ዝብል እምነት እዩ ዘለኒ። ስለዚ ክብሮም፣ ፅቡቅ እንዲኻ ዘለኻ። ክብሮም፣ ፅቡቅ እንዲኻ ዘለኻ፣ ግን ሓደ ሓደ ግዜ መንግስቲ ኤርትራ ነቲ ነገራት ብዓይኒ መንግስቲ ጥራይ ስለ ዝሪኦ እምበር፣ ሰብ እኮ ናይ 100,000 መኪና እኮ ገዚኡ እዩ ዘምፅእ ካብ ካልእ ሃገር። ስለዚ መንግስቲ ኤርትራ ኣብ ገለ ነጥቢ ነቲ ሰብ ባዕሉ ክገብር እንተዝገድፎ እውን ነቲ መንግስቲ፣ ነቲ ህዝቢ ፀገም ምኾነ። ንኣብነት፣ I don't know፣ መኪና ካብ ቻይና ሰቒልካ ክትመፅእ ከለኻ ናይ መስደዲ ትኸፍል ኢኻ፣ ክቡር እዩ። ግን እቲ ክገብር ዝደሊ ድሌቱ ስለ ዝኾነ ግን ፀገም የብልካን። እንድሕሪ ንገለ ገለ ሰባት ከምኡ እንተዘፍቅድ እቲ መንግስቲ፣ ኣነ እቶም ግለሰባት ንክገብሩ ደስ ስለ ዝብለኒ ወይ ገለ ዘይኮነሲ፣ እዚኦም ሰባት እዚኣቶም ተኻርዮም ወይ ንኣብነት ኣብ ደገ ዘሎ ሰብ ኩሉ ንስድሩ ገዛ እንተዝሰርሕ ነይሩ፣ ተኻርዮም ዝቕመጡ ዘለዉ ስድራ ቤታት እንተዝወፁሎም ኣብ ኤርትራ ዘሎ ገዛ ምረኸበ ነይሩ። ሕጂ እኮ እቲ ፀገም ዘሎ፣ ብቐዳማይ ምስ ሓደ ኣገዳሲ ሰብ እዛረብ ነይረሲ፣ ህዝቢ ኤርትራ ክባዛሕ ኣለዎ፣ ካብዚ ዘለናዮ ብቁፅሪ ሲ ክንብርክት ኣለና ገለገለ ኢለዮሲ፣ ካብ ኤርትራ ዝመፀ እዩ። ዋ፣ ዝተመርዓወ እኳ ገዛ ዘይረኸበሲ ኣበይ ከኣቲኻ ክምርዓው ደሊኻዮም ኢልኒ። ሕጂሲ ማለት ተመርዕዮም ስድሮኦም ዝኣትዉ እንተኮይኖም ሞቲቬሽን የብሎምን፣ ንክወልዱ እውን ድሌት የብሎምን ኢልኒ። እዚታሲ እቲ ሕቶ ናይ ሎጂስቲክስ ብምዃኑ ክትፈትሖ ትኽእል ኮይኑ ይስምዓኒ። ስለምንታይ ኣግረሲቭሊ ዘይስርሓሉ? ኣብ ገለገለ ነጥብታት እውን መንግስቲ ቀዳምነት ናቱ ንፁር እዩ። We got it, but at some point also ናይ ገለገለ ሰባት ነገራት እውን ዲፕራዮሪታይዝ ጌርካ፣ ንኣብነት እዚ ናይ ገዛውቲ ሲ so fundamentally important ነገር እዩ። ማለት ሕራይ መንግስቲ ዓቕሚ የብሉን፣ ባጀት የብሉን። ነቲ ደገ ዘሎ ሰብ ግን ብዝኾነ መንገዲ ተሰሪፍካ ግበር እንተዝብሎ፣ ገዛውቲ ክስራሕ ከሎ ኩሉ ግዜ ነቲ ህዝቢ ነቲ ቁጠባ የንቀሳቕሶ እዩ። እቲ ኣብ ዓዲ ዘሎ መንእሰይ፣ እዚ ሕጂ መንእሰይ ዘሎ ማለት እዩ፣ ክሰርሕ ምኽኣለ። ኢንጂነር ዘሎ ኢንጂነር እዩ፣ ባትላሜራ ዘሎ ባትላሜራ ክሰርሕ እዩ፣ ካርፔንተር ዘሎ ካርፔንተር ክሰርሕ እዩ፣ ጆምትራ ዘሎ ጆምትራ ክሰርሕ እዩ፣ ቦያ ዝለኪ ቦያ ክለኪ እዩ። ስለዚ ዋላ እኳ እቲ ሰብ ኣብ ደገ ዘሎ ገንዘብ የውፅእ ኣለኹ እንተበለ፣ ኣብ መወዳእታ እቲ ገንዘብ ግን ኣብ ኤርትራ እዩ ዝኣቱ ዘሎ። For example፣ ሲሚንቶን ዚንጎን ገለመለን ካብ ቻይና ከምፅእ ደልየ ዝበለ ሰብ እኮ ኣብ ቻይና ኣይኮነን እቲ ገዛ ክሰርሖ፣ ኣብ ኤርትራ እዩ ክሰርሖ። ዲኻኒ? ሕጂስ ኣብቲ ታሲ ስለምንታይ እቲ ፍሌክሲቢሊቲ ክግበር ዘይከኣለ? ምክንያቱ ኣብ 2024 ዝገበራ ፕሬዚደንት ኢሳያስ ኢንተርቪው እዚ ነገር እዚ ሲ ክግበር ዘለዎ ኢሉ ነይሩ። ስለዚ እዚ ነገራት እዚ ናብ ትግባረ ክኾነሉ ዝኽእል ግሪን ላይት ግን ስለምንታይ ዘይተበፅሐ? ሓደ ካብቲ እዚ ኣብ ዲያስፖራ ዘሎ ሰብ ንዓዲ ንክኸይድ ወይ እውን ንዓዲ ፅቡቅ፣ ወላ እዚኣ ናይ ገዛውቲ እንድሕር ከፊትናያ እንታይ ዝብል ኣነ፣ ቱሪዝም ምስኣ እያ ተተሓሒዛ ዘላ። ሓደ ሰብ ገዛ ክሰርሕ ተሓሲቡ ክልተ ሰለስተ ግዜ ክኸይድ እዩ። ወዲኻኒ? ክልተ ሰለስተ ሳዕ ክኸይድ እዩ፣ ክስራሕ ከሎ ክኸይድ እዩ። ቱሪዝም ሕጂ እቲ ሃገር ብዙሕ ናይ ወፃኢ ሸርፊ ትረክብ ኣላ ማለት እዩ። ነዚ ገንዘብ እዚ ድማ መንግስቲ ነቶም ኣብ ምክልኻል ዘለዉ ድዩ፣ ንስድራ ቤት ናይ ስዋኣት ድዩ፣ ገንዘብ ይረክብ ስለ ዘሎ ነቲ ፕሮጀክትታት ናቱ ብዝበለፀ ክሰርሕ ይኽእል። ኣብ ደገ ዘሎ ገንዘብ ናይ ኤርትራውያን ነቲ ባንክታት ናይ ደገ እዩ ዘገልግል ዘሎ። እዚ ገንዘብ እዚ ናብ ኤርትራ ገፁ ክኣቱ ዝጀመረላ መዓልቲ መንግስቲ ኤርትራ ባንክታት ናቱ እዩ ክሕዞ። ገዛ እንተተሰሪሑ እውን እኳ ኣብ ኤርትራ ኮፍ ክብል እቲ ገዛ። ዝበዝሐ ሰብ ድማ ዓፂዎ ክነብር ኣይኮነን። እዚ ሕቶ እዚ ስለምንታይ ኤርትራ ቀዳምነት ክትበሉ ዘይከኣለት? ምክንያቱ ክሳራ ናቱ ኣይረኣየንን እዩ ማለት ገለ ነገር ዘይግበረሉ ወይ እውን ሲ ፎር ኤግዛምፕል ኣነ ዝብሎ ማለት እዩ መንግስቲ ኤርትራ ካልእ ፕራዮሪቲ ክህልዎ ይኽእል እዩ፣ ግን ኣብ 2026 እዩ ናይ ገዛውቲ ምስራሕ ክጅምር እንተዝብል ከዓ ሰብ 2026 ሕጂ እኮ ጀምር ኢልካዮ እውን እኮ ኩሉ ሰብ ገንዘብ ኣብ ኢዱ የለን። በዚ ግዜ እንድሕር ኢልካዮ ወላ ዕስራን ክንድዝን ክጅምር እንድሕር ኢልካዮ ሰብ ፕላኑ ሰሪዑ ተዳልዩ ክፀንሕ ይኽእል። እዚኣ ነጥቢ እዚኣ ዘይምግባራ ወይ እውን ዘይምጥፋኣ ግን ነቲ ደገ ዘሎ ሰብ ኣብ ካልእ ኣማራፂታት ንክደሊ፣ ኣብ ካልእ ሃገራት ገዛውቲ ንክገዝእ፣ ኣብ በዓል ኣሜሪካ ኤውሮጳ ናይ 30 ዓመት ሞርገጅ ይኣቱ ኣሎ። ማለት ሕማቕ ኣይኮነን፣ ግን ዝበዝሐ ሰብ፣ ዝበዝሐ ኤርትራዊ ኣነ ክሪኦ ከለኹ ኣብ ዓዱ ገዛ ክህልዎ እዩ ዝደሊ። እዚ እቲ ኣብ ውሽጡ ዝኣተወ መንፈስ ስለ ዘለዎ ነዚ ስለምንታይ ዘይተሓሰበሉ? እስከ እስኻ ኤግዛክትሊ መልሲ ኣለካ ክብል ኣይክእልን እየ፣ ግን ናትካ ግምት ሃበና። እወ፣ እቲ ንሕጂ ክግምቶ ዝኽእል ዳርጋ ኣብቲ ሃገረሰባት ሕጂ እቲ ምስራሕ ተፈቒዱ ኣሎ። ካብተን ኣብዘን ንኡሳን ዞባታት ሕጂ ዳርጋ ተኸልኪሉ ዝነበረ ውኢታት ሕጂ እቲ ስራሕ ብስሚንቶ ብሓፂን እንዳጠጠው ብሉ ኣለዉ እምበሪ ኣብተን ዓበይቲ ከተማታት ጥራሕ እዩ ንግዚኡ ጠጠው ኢሉ ዘሎ። ኣብዘን ንኡሳን ዞባታት ግን ተጀሚሩ ስለ ዘሎ እቲ ስራሕ ሕጂ ቀስ እንዳበለካ ይጅመር ዝኸውን ዝብል እምነት ኣለኒ። ስለዚ እቲ ሕቶ ኩላትና ንሓቶ ጉዳይ እንድዩ፣ ኩላና ከዓኒ ክንሓተሉ ዘለና ጉዳይ ዋላ ሓለፍቲ ክመፁ ከለዉ እዚ ሕቶታት እዚ ቀፃሊ ዝሕተት ሕቶ እዩ። ክግበር እዩ ጥራሕ እዮም ዝብሉኻ። እቲ ፀቕጢ እንተዳ በዚሑ ብዙሕ ግዜ እንተዳ ክንሓትት ፈቲና እውን ባዕልኹም እምፁ ዝብል መደባት እውን ክህሉ ይኽእል። ሕጂ እንታይ እዩ እቲ መንግስቲ ሲ ነቲ ህዝቢ ስለ ዝሓልየሉ ጥራሕ እዩ። እንታይ እዩ ብርትዓዊ ከምቲ ቅድሚ ሕጂ ባዶ ትሽዓተ ደምፅእ ዝነበረ ከምቲ ናይ ቅድሚ ሕጂ እዩ። ምክንያቱ መንግስቲ ሲ ናይ ብሓቂ ኣነ ክርዳኣኒ ደይክእል ዘሎ ጉዳያት ኣሎ ኣብቲ ናይ እቲ መንግስቲ። ምክንያቱ እቲ መንግስቲ ሲ ከመይ ገይሩ ኸይድ ኣሎ ኢልካ እንተ ሓሲብካ ሲ ኣነ ናይ ብሓቂ እዩ ዘገርመኒ። ምክንያቱ ልዕሊ 600,000 ሰራዊት ኣብቲ ሃገር ኣለዉ። እዚኦም ሲ መዓልታዊ እንተ ደኣ ርኢኻዮ ልዕሊ 1 ሚልዮን ዶላር እዩ እቲ ወፃኢ ናይ መዓልታዊ ወፃኢ ተሪእንያ። ኣብ ሳዋ መንግስቲ ብልዕሊ 20,000 ተምሃሮ ኣለዉ። እንደገና ኣብተን ኮሌጃት ልዕሊ፣ ኣብዘን ኮሌጃት ጥራሕ ልዕሊ 20,000 ተምሃሮ ኣለውና። ምስኡ ልዕሊ 50,000 ዝኾኑ ስንኩላን ኣለውና። ነዚኦም ብመንግስቲ ዝጥወሩ ማለት እዩ። እንደገና ልዕሊ 50,000 ዝኾኑ ከዓኒ ንስድራ ስዋኣት 500 ወርሓዊ ማለት ደበስ ይህብ እቲ መንግስቲ። እንተ ዳርኢንያ ኣብ ዞባታት ዘለዉ ሽግራት ዘለዎም ኣብ ንኡሳን ዞባታት ድዩ ዞባታት ከዓኒ ዓመታዊ እዚ ናብራ ዕብየትን ሰብኣዊ ድሕነትን፣ ሚኒስትሪ ዕዮን ሰብኣዊ ድሕነትን እንተ ዳርኢንያ ልዕሊ 1,000 2,000 ዝኾኑ ብጥሪትን ማለት ፅጉማት እዚኦም ሕጂ ተጋደልቲ ጥራሕ ዘይኮነሲ ፅጉማት ስድራ ቤታት ተራእዩ፣ ብከብቲ ድዩ ብገንዘብ ድዩ ብካሮ ድዩ ዝበዓል ተሰነይ ተሪንያ ካሮ ከከምቲ ዝጥዕሞም ብጠለ በጊዕ ድዩ ብንህቢ ምርባሕ ድዩ ብደርሁ ምርባሕ ድዩ፣ ልዕሊ 2,000 ዝኾኑ ሰባት መንግስቲ የጣይስ። እዚ ኣብ ወፃኢ እንተ ዳርኢንያ ዘን ኤምባሲታት ብናይ መንግስቲ ድጎማ እየን ዝኸዳ። እዚ ኩሉ ወፃኢታት ክትሪኦ ከለኻሲ ነዚ ኩሉ ሸፊኑ እቲ መንግስቲ ክኸይድ ከሎ ንዓይ የገርመኒ እዩ። ካብ ግብሪ ኣታውሲ ነዚ ወፃኢታት መንግስቲ ዝገብሮ 10 እውን ዝሽፍን ኣይኮነን እዩ። ሕጂ እቲ ባዶ ትሽዓተ ንባዕሉ፣ እዚ ዘይቲ ዶ፣ ሽኮር፣ ቡን ወዘተ ዝኣመሰሉ ካብ ደገ እዩ ዘእትዎም። ሕጂ እሱ እቲ ባዶ ትሽዓተ ተን ገንዘብ ዝረኽበን ተን ናይ ወፃኢ ገንዘብ ዝረኽበን ንዐአን ስለ ዘጥፍአን እዩ እምበሪ ንመፃኢ ግን ቁሩብ እቲ እንታይ እየ ኣነ ክብል ዝደሊ ኩሉ ኤርትራዊ ዋላ ኣብዚ ኮይኑ ባንክ ክኸፍት ይኽእል እዩ። ኣብዚ ኤውሮጳ ኮይኑ ባንክ እቲ ብዶላር እንተ ኣብ ኤርትራ ከነቐምጥ ክኢልና ግን እቲ ባዶ ትሽዓተ እውን ካብኡ ወሲዱ ብሕሱር ስሚንቶኒ፣ እንደገና ሓፂን እውን ከምፅእ ይኽእል እዩ። ከምቲ ናይ ቀደም ባዶ 9 ኩሉ ሰብሲ ካብ ባዶ 9 ወሲዱ እዩ ሓፂን ብርትዓዊ ዋጋ ዝህብ ዝነበረ። ንኣብነት ናይ ለን ዘመን ብመንግስታዊ እንተዘይኮይኑ እምበር ብውልቂ ዝመፅእ ነገር ረብሓ ከም ዘይብሉ ጥራሕ ኢና ክንፈልጥ ንኽእል። ሕጂ ናይ ትማል ፋሲካ ዝነበረሲ፣ ጠለበጊዕ፣ ኣባጊዕ 1500 ክሽየጣ ከለዋ ናይ መንግስቲ ደሞዝ ዘለዎም፣ ናይ መንግስቲ ደሞዝተኛታት ብጣዕሚ ደሞዞም ትሑት ስለ ዝኾነ በብ900 እዩ እዚ ኮርፖሬሽን ጥሪትን ዘራእትን ኣቕሪቡሎም። እንደገና ነዚ ኣውደ ዓመት ተባሂሉ በብ3 ቅርሺ እዩ ሽጉርቲ ክሽየጥ ውዒሉ። ጠስሚ ኣብ ደገ 300 ቅርሺ ክሽየጥ ከሎ ብ150 እቲ መንግስቲ ኣቕሪቡሎም ማለት እዩ። ሕጂ እቲ ብመንግስታዊ ዝቐርብ ነገር ኩሉ ግዜ ርትዓዊ እዩ ነቲ ህዝቢ። ስለዚ ሲ ኩላትና ከማን፣ ኩላትና ገንዘብና ኣብ ኤርትራ ከነቐምጥ ተኽኢልና ኣብዚ ኮይንና ሕሳብ ክንከፍት ንኽእል ኢና። ዝኾነ ኤርትራዊ እዚኣ ኮይኑ ሕሳብ ክኸፍት ይኽእል እዩ። ኤርትራ ምኻድ ኣየድልዮን እዩ። ኣብ ኤምባሲ ቤት ፅሕፈት ወካይል ናቱ ኣለዉ። እንተ ደኣ ንኣብነት ኣብ ስዊዘርላንድ ናይ ገንዘብ ወኪል፣ ናይ ባንክ ወኪል እንተ ደኣ ዘሎ ኣብ ጀርመን ስለ ዘሎ ጀርመን መፂኡ ክኸፍት ይኽእል እዩ። ስለዚ ኩላህና ገንዘብና ብናይ ሃርድ ካረንሲ ኣብቲ ሃገር እንተ ደኣ ኣቐሚጥና ሲ ነዚ ንብሎ ዘለና ሽግራት ዘይፍትሓሉ ምኽንያት እውን ዋላ ሓንቲ የለን። ያ፣ እዚኣ እውን ፅብቕቲ እያ። ሰብሲ ኣብ ደገ ኮይኑ ኣካውንት ከፊቱ ነቲ ገንዘብ ኣብዚ ኮይኑ ከፊሉ እቲ ገንዘብ ኣብ ኤርትራ ይቕመጠሉ ማለት እዩ። እወ፣ ብኤርትራ ቀምጠሉ፣ ዝኾነ ከዓኒ ካብ 3 ስጋብ 4% ካወልደሉ። ኣብዚ ግን ወለድ ዝበሃል የለን። ገንዘብና ኣብዚ ሲ ኣይወልድን እዩ። ኮታስ በንጻሩ ግብሪ ወስዱልካ፣ ካብቲ ገንዘብካስ ግብሪ ዝውሰደካ ኣብዚ ዓዲ። ኣብ ኤርትራ ግን፣ ንኣብነት 10,000 እንተ ደኣ ኦይሮ ቀሚጥካሲ፣ እተን ወለደን ኣብቲ ዓመት ትረኽበን ልዕሊ 400፣ 300 ኦይሮ ሲ፣ ክልተ ሰሙን፣ ሰለስተ ሰሙን ከንቀሳቕሳኻ ክእለ እየን። ስለዚ ኣብዚኣ ኮይንካ ትኸፍተን ተኸይድካ ጽቡቕ፣ ዋላ ኣብዚ ኮይነ ከውፅኦ እየ ተልካ እውን ምስኣታቶም ክትሰማማዕ ትኽእል ኢኻ። ያ፣ እዚኣ ጽብቕቲ ነጥቢ እያ። ምኽንያቱ፣ I think እዚኣ ነጥቢ እዚኣ እቲ ሓንቲ ኣብኣ ጥራይ ክትውስኸላ ትኽእል ንእሽተይ ነጥቢ ማለት እዩ። እቲ ዲጂታል ባንኪንግ ሲስተም እንድሕር ኣተኣታትዮም፣ እንተወሓደ እቲ ሰብ ኣብ ኤርትራ ዘሎ ኣካውንት ናቱ ኣክሰስ ክገብረሉ ዝኽእል እንድሕር ተገይሩ፣ እዚኣ እታ ዝበለጸት መፍትሕት ክትከውን ትኽእል እያ። ምኽንያቱ ግደፎ እቲ ዘተኣማምን ገንዘብ ዘለዎ ኣብዚ ከቐምጥ ዝደሊ ዘይኮነ፣ ክንደይ ሰብ ኣለዎ፣ ኣበይ ከነቐምጦ ነዚ ገንዘብ ዝብል ኣብ ኤሮፓ መፍትሒ ዝሰኣነላ። ምኽንያቱ ብጸሊም ሰሪሑ ዘምጽኦ ድዩ፣ ብኻልእ መንገዲ ካብ በነፊትስ ገለመለ ዝረኽቦ ገንዘብ ድዩ፣ ኣበይ ከም ዘቐምጦ ዝሽገር ብዙሕ ሰብ እዩ። ስለዚ እዚኣ ነገር እዚኣ ብዝበለጸ መንገዲ ኮሚኒኬትድ ክትከውን ትኽኢላ። ከምዚ ሕጂ ዝነገርካዮ ብዙሓት ሰባት ንዓይሲ ብዙሕ ሰብ እዩ ሪች ኣውት ዝገብረልኒ፣ ኣበይ ክገብሮ ይኽእል፣ እንታይ ክንገብር ንኽእል፣ ዱባይ ዶ ክንገብሮ ንኽእል ገለ ይብሉኒ እዮም። ኣብ ዱባይ ቦታ የለን። ኣብ ዱባይ ዝኾነ ይኹን ባንክ ክትከፍት ኣዝዩ ከቢድ እዩ። ካምፓኒ ናትካ እንተለካ፣ ረሲደንስ ናትካ እንተለካ እውን ከቢድ እዩ። ምኽንያቱ መዓት ዶኩመንት እዮም ዝሓቱ። ዱባይ ንባዕሉ ብላክሊስትድ ኮይኑ ስለ ዝነበረ፣ ስቲል ሕጂ እውን ኣብቲ ባንኪንግ ሲስተም ጸገም ኣለዎም። ብዙሕ ረቋሒታት እዩ ዘለዎም። ነቶም ንዓይ ዝሓቱኒ ኢለ ምልሰሎም እያ፣ ነቲ ተግባር ስለ ዝፈልጦ ነቲ። ስለዚ፣ ሓደ ሰብ ይሓትት ኣሎ፣ ጆን ሃብተ ዝበሃል፣ ጂስ ሃብተ ዝበሃል፣ ኤርትራሲ ስለምንታይ እያ ናይ ቻይና ስዊፍት ሲስተም፣ እዚ CIPS ዝበሃል፣ ኣነ እኳ ብዙሕ ግዜ ተዛሪበሉ ኣለኹ ኣብዚ ቻነል፣ ስለምንታይ እያ ዘይትጥቀም? ትጥቀም ኣላ ድያ? ኦፍ ኮርስ ከም ትጥቀም ከማን ንፈልጥ ኢና፣ ግን፣ ክንዲ ምንታይ እያ ትጥቀመሉ ወይ እውን እንታይ ትጥቀም? ከምዚ ናይ ቻይና ባንኪንግ ሲስተም ገለ በሎ ክብሮም፣ ኣፍልጦ እውን ከም ዘለካ ፈልጥ እየ። እወ፣ ሕጂ ንኣብነት፣ ኣብዚ ቀረባ እዋንሲ መንግስቲ ኤርትራ ጸገማት ጸኒሕዎ እዩ። እዚ ኩሉ ማዕቀብ ኣብ ዝነበረሉ እዋናት ሲ ገለ ገለ ገንዘባት ብራሻ እዩ ዝመሓላለፍ ነይሩ። ንራሻ ሰዲድካ ብራሻ ገይሩ እዩ ንኤርትራ ዝኣቱ ነይሩ። ከይገርመኩም ብድሕሪኡ እውን እንተኾነ ምስ እዚኦም ኣርጀንቲና ዲል ተገይሩ፣ ምስ ኣርጀንቲና እውን ስምምዕ ተገይሩ፣ ንዑ እውን ኣሜሪካ ኣቋሪፆሞ። እዚ ኩናት ናይ ራሻ ምስ መፀ ግን መንግስቲ ኤርትራ ብጣዕሚ ሽግራት እዩ ጸኒሕዎ። ገንዘብ ከመይ ጌርካ ተውፅእ፣ ከመይ ጌርካ ገንዘብ ተንቀሳቕስ፣ ዋላ ንኤርትራ ዝኣቱ ገንዘብ እውን ብጣዕሚ ፀገማት እዩ ፀኒሑ። ሕጂ ግን ምስዚ ናይ ቻይና ዝኸይድ ዘሎ ተስፋ ንገብር፣ እቲ ናይ ቻይና ስዊፍት ምስ ካልኦት ሃገራት፣ ሕጂ ቻይና ጥራሕ ኣይኮነን፣ ንቻይና ዳዋላ ብዙሕ ገንዘብ፣ ሳምሶናይት ገንዘብ ሒዝካ ተኸትካ እውን እኮ ፀገም ዘለዎ ኣይኮነን። ንኤውሮጳ እዩ ፀገም ዘለዎ እምበር። ሕጂ እታ ቻይና ምስተን ሃገራት ዲል ትገብረን፣ እስኻ ኸ ንዕዳጋ ምስኣታተን ኣለካ ድዩ? እሱ እዩ ሕጂ እቲ ሓደ ዓቢ ሕቶ። ምስ ቻይና ግን ፀገም የለን። እዚ ኩሉ ንብረት ዝመፅእ ዘሎ ብዙሕ ንብረት እኮ ካብ ቻይና፣ ዕዳጋና ናብ ቻይና እዩ ዘሎ፣ ካብ ቻይና እዩ ዝመፅእ እዚ ኩሉ ንብረት። ስለዚ እቲ ምስ ቻይና ፅቡቅ ክየድ ኣሎ። ኮይኑ ተሪፉ ግን ቻይና ጥራሕ ድዩ ዕዳጋና? ምስ ቻይና ስዊፍት ዘለወን ሃገራት በዓል ራሻ፣ በዓል ህንዲ፣ እዚኣተን እንተ ደኣ ኣትየንኦ ግን ካብኣታተን ተምፅኣሉ መገዲ ብዙሕ ክህሉ እዩ። ምስ ህንዲ ሕጂ ኣለና። ምስ ህንዲ ሕጂ ገንዘብ ሒዝካ ክትከይድ ትኽእል ኢኻ። ሓደ ሓደ ግዜ ግን ህንዲ ተኣምኖም ጉዳያት ኣይኮነን፣ ተቐያየር መርገፅ ዘለዎም እዮም። ምስ ቻይናን ምስ ራሻን ግን ፅቡቅ መገዲ ነይሩ። ኣብዚ ሓደ ራሻ ሲ ኣብዚ ናይ እዋን ሽግር ዝነበረስ ብጣዕሚ ሓገዝትና እዮም ነይሮም። ብኣታቶም ጌርካ ብዙሕ ነገር ሕለፍ ነይሩ እዩ። ፅቡቅ ስራሓት እዩ ዝስራሕ ነይሩ። መንግስቲ ኤርትራስ ካብ ቅድም ሒዙ እዩ፣ ናይ ሕጂ ዘይኮነ፣ ምስ ራሻ ካብ ቅድም ሒዙ ፅቡቅ ዝምድናታት ዝፀንሖ እዩ። ፅቡቅ ስራሓት ዝስራሕ ዝነበረ እዩ። ሕጂ እውን እዚ ስዊፍት ናይ ቻይና ሲ ክግበር ይከኣል እዩ፣ ግን ካብ ብዙሓት ሃገራት ከዓ ክኣትዎ ኣለዎን ካብተን ሃገራት እቲኣተን በቲ ናይ ቻይና መሰረት ክትገዝኣሉ ትኽእል መገዲ ክፍጠር። ያ፣ ናይ መወዳእታ ገፀይ እንድየ ዝቐርብ ዘለኹ። ብዛዕባ ቱሪዝም ክንዛረብ፣ ኣብ ደገ ዘሎ ኤርትራዊ ናብ ዓዱ ከይዱ ክዛወር ንክኸይድ እንታይ እንታይ ቅጥዒ ከማልእ ኣለዎ መጀመርያ? ካልኣይ ድማ ኣብ ዓዲ ምስ ከደኸ ነቲ ዓዲ ኣብ ምሕጋዝ ወይ እውን ንኤርትራ ፅቡቅ ገይሩ ንከስተማቕራ እንታይ እንታይ ዕድላት ኣለዎ ወይ እንታይ እንታይ ቴክኒክ ክጥቀም ይኽእል? እስከ ግለፀሎም። ኣብዚ ዘይገሹ ሰባት ከማይ ክህልዉ ስለ ዝኽእሉ። ፅቡቅ። ሕጂ ብዙሕ ነገር እዩ ተቃሊሉ ዘሎ። ቅድም እዚ ናይ እቲ ሽግራት ዝነበረ ሰብ ካብዚ ዓዲ ክኣቱ ተኮይኑ፣ ብፍላይ ገለገለ መንእሰያትና ነቲ ከመይ ጌርካ ከም ዝእቶ ኣይፈልጥዎን እዮም። ሕጂ ትም ኢሎም ጥራሕ ንኤርትራ ኣትዉ እሞ ሽግራት ፈጥረሎም። ምክንያቱ ሲ እቲ ቢፎር ፎርም ክትመልእ ክትክእል ኣለካ። ሕጂ ኣነ ሓደ ክብሎ ዝደሊ፣ ቢፎር ፎርም ሲ ኤርትራ ጥራሕ ኣይኮነት፣ እዚ ናይ ጣዕሳ ኢልና ንፅውዖ ቢፎር ፎርም እዩ ዝበሃል፣ ዓለም ለኻዊ ከዓ እዩ። ኣነ ንባዕለይ ናይ ጀርመን ዜግነት እንተ ደኣ ሃልዩኒ፣ 5 ዓመት፣ 4 ዓመት ንደገ እንተ ደኣ ፀኒሐ፣ እታ ቢፎር ፎርም መሊአ ዝኣቱ፣ እዚ ኩለን ሃገራት ዝሰርሓሉ እዩ። ዝኾነ ይኹን ኤርትራዊ ከዓኒ ካብ ዓዱ ብፓስፖርት ናይ ኤርትራ ድዩ ወፂኡ፣ ኣብቲ ክምለሶ ዝግብኦ ግዜ እንተ ደኣ ዘይተመልሰ፣ እቲ እሱ እውን ቢፎር ፎርም ክመልእ እዩ። ሕጂ እቲ ሰብ እንታይ ይመስሎ? እዚ ብስግረ ዶብ ዝወፀ ጥራሕ እታ ፎርም ዝመልኣ እዩ ዝመስሎ። ንኩላ ሓንቲ እያ። ብፓስፖርት ወፅየ፣ ብፓስፖርት ናይ ኤርትራ ወፅየ፣ እንተ ደኣ ኣብታ ክምለሰላ ዝኽእል ግዜ እንተ ደኣ ዘይተመለስኩ፣ ናይ ግድን እየ እታ ቢፎር ፎርም መሊአ ክኣቱ። ሕጂ ብዙሓት መንእሰያት ነዚ ከይፈለጥዎ ንኤርትራ ኣትዉ እሞ፣ ደሓን ንድሕሪ ሕጂ ግን ኣፍልጦ ንክኾነኩም ተባሂሉ ኣብታ ሃገር ምላእ ኣሎ። ስጋብ ከምዚ ነቶም መንእሰያት ዝኾነ ኤርትራዊ እቶ ጥራሕ እምበር፣ እታ ሓንቲ ክፈልጣ ዘለዎ 3 ዓመት ክትመልእ ክትክእል ኣለካ ብደገ። እዚኣ ኸዓ ንምንታይ እያ መፅያ ተልኩምኒ? ብትሪክ ዝመፀት እያ። ትቕድም ንሱዳን ገለ ወፂኦም ሲ 2 ወርሒ ገይሮም 2% ከፍሉ እሞ ንኤርትራ መፁ። ሕጂ 2% ተኸፊልካ ሲ እታ ሃገራዊ ኣገልግሎት ኣይትምልከተካን እያ። ሕጂ ኩሉ ሰብ ንሱዳን ከከይዱ ከምኡ እንዳገበረ ምስ ፈለጥዎ ሽዑ ኖ 2 ዓመት ወይ 3 ዓመት ኣብ ደገ ክቕመጥ ኣለዎ ተባሂሉ። ፓስፖርት ናይ ኤርትራ ከተውፅእ ተኾንካ ሕጂ 2 ዓመት ኣብ ደገ ክትቅመጥ ኣለካ። 2 ዓመት ተዳ ተቐሚጥካ ናይ ፓስፖርት ናይ ኤርትራ ከተውፅእ ትኽእል ኢኻ። ንኤርትራ እውን ክትምለስ ትኽእል ኢኻ ማለት እዩ። ሕጂ እታ እንታይ እዩ ክፈልጥዎ ክእሉ ኣለዎም። መዓሰ ኢኻ ንጀርመን ኣቲኻ፣ መዓሰ ኢኻ ንስዊዝ ኣቲኻ ኢሎም ኣብ ኣስመራ ሕቱኻ። ኣብዚኣ ግን ከምኣ ስለ ዘየላ ኩላ ወዲእካ ካብዚኣ ስለ ትኸይድ እታ ፎርም እውን ተመሊኣ ኣብቲ ናይ ኢሚግሬሽን ስለ ዝፀንሓካ ፀገማት ዝበሃል የለን። ብዛዕባ እቲ እዚ እቲ ናይ መእተዊ ክኸውን ከም ዘለዎ ጉዳይ ኮይኑ፣ እቲ ካልእ ግን ኣብ ኤርትራ ምስ ከድካሲ ብዙሕ ኦርጋናይዝ ዝኾነ ኣሎ። ንኣብነት ብክልተ መገዲ ኣሎ። ሓደ ብመገዲ ሃማማትኤ ጌርካ ነታ ሃገር ዙራ ንሃገርካ ክትከይድ ትኽእል። ካልኣይ እውን በቲ ናይ ቤት ፅሕፈት ይግደፍ ኣሎ። ብሳልሳይ ደረጃ እውን ኣብ ዝቐረባ እዋን ዘተኣታተዎ እቲ ናይ ሚኒስትሪ ምክልኻልካ ኣሎ። ብሚኒስትሪ ምክልኻል ሕጂ ትኸፍሎ ሳንቲም እውን ኣይነበረን። ንብዙሓት ሰባት ባዕሉ ንበዓል ባድመ ነዚ ኩሉ ጋሽ ባርካ ብዘይ ዝኾነ ይኹን ክፍሊት እቲ ሚኒስትሪ ምክልኻል ንኩሎም ኣብ ዘደለይዎ ቦታታት ስጋብ ዳህላክ ብዘይ ዝኾነ ክፍሊት ኣብፂሕዎም ማለት እዩ። ዋላ እቲ ናይ ቤት ፅሕፈት ይግደፍ ተሪንያስ ርትዓዊ ነይሩ ማለት እዩ። ነዚ ኩሉ ዙራ ንሃገርካ ንክትበፅሕ ባድመ ዶ ፍቲ ዶ ፍቲ ዶ ንኩሉ ንክትበፅሖ ሲ 850 ናቕፋ እዩ። 100 ኦይሮ ዘይኣክል ዋጋ ነዳዲ ዘይመልእ እዩ። ስለዚ እንታይ እዩ በብሓደ ከብፅሑኻ ስለ ዘይክእሉ ወይ ኣብ ሃማመትኤ ከድካ ክትምዝገብ ኣለካ፣ ወይ ኣብቲ ቤት ፅሕፈት ይግደፍ ክትምዝገብ ኣለካ፣ ወይ ድማ በቲ ናይ ሚሊተሪ ከዓኒ ኣላ። ሕጂ ንኣብነት ካብ ደገ ዝኸዱ ስኒት ባንድ ስኒት ኢሎም ዘቑምዋ ኣለዉ። ሕጂ ምስኦም ትረዳዳእ ተኣኪብካ በቲ ናይ ሚሊተሪ ናይ ምክልኻል ናብ ኩሉ ቦታ ክትበፅሕ ትኽእል ኢኻ። ኣስመራ ጥራሕ በፂሕኩም ኣይትምፁ፣ ናብ ኩሉ ቦታታት ከብፅሑኩም ዝኽእሉ ጉዳያት ኣሎ። ብውልቂ ዝከኣል ኣይኮነን። መኪና ተኻሪኻ ክትከይድ ትኽእል እንዲኻ፣ ግን እዚ የዋፅኣካን እዩ። ነዳዲ ኣብ መገዲ ክውድኣካ ክእል። ስለዚስ በቲ ብግሩፕ ኮንካ ክትከይድ ተኾንካ ከዓ ዕዉት እዩ። እንዳዕለልካ እንዳሰሓቅካ ኣብ መገዲ ብሆቴል እንዳሓደርካ። ስለዚስ ኣብዚ ትማል ዝነበረ ናይ ፈንቅል ኩሉ ሰብ ኣብ ኩሉ ቦታታት ስጋብ ነተን ደሴታት ብርትዓዊ ዋጋ እዚ ከምዚ ዝበልኮ እዩ። ብ850 ኣብ ደሴታት በፂሕካ ዓዲ በጊዖ፣ ዓዲ ሃሎ፣ ገርገራ፣ ባድመ ነዚ ኩሉ እዚ ሲ 850 እዩ ነይሩ። ነዚ ኩሉ ንክትበፅሕ ጥራሕ ግዜ ክህልወካ ኣለዎ። ሕጂ ከይዱ ሰብ እትው ኢሉ ወይ ኣብ ቤት ፅሕፈት ይግደፍ እንታይ ኣሎ መደብ፣ ወይ ድማ ንሃማማትኤ እንታይ ኣሎ መደብ ክብሎም ኣለዎ፣ ወይ ድማ ነቶም ናይ ስኒት ማሕበር ንዓታቶም ከዓ ንክውከሶም ኣለዎ። ንዓታቶም ተወኪስካ እሶም ሕጂ ናይ ደገ እዮም፣ ካብ ደገ ዝኸዱ ኣብኡ ኣብቲ ዓዲ ገሊኦም ጥሮታ ኣትዮም፣ ገሊኦም ከዓኒ ስራሕ ዘይነበሮም ኣብኡ 6 7 ወርሒ ዝገብሩ እዚኣቶም ኣብቲ ማሕበር ኣለዉ። ንዓታቶም ኬድካ ረኺብካስ ናብ ኩሉ ቦታ ክብፃሕ ይከኣል እዩ። ንኩሉ ቦታ ከዓ ብፅሕዎ እየ ክብለኩም ዝፈቱ። ምክንያቱ እቲ ዘቤታዊ ቱሪዝም ባዕልና ኢና ከነማዕብሎ ዘለና። እቲ ዘቤታዊ ቱሪዝም እንተደማዕቢልካ ጥራሕ ኢኻ እቲ ሃገር ከማን ኣብ ፅቡቅ ኩነታት ቀዳምነት ነቲ ሃገር ትፈልጣ ኣለኻ። ፅባሕ ንግሆ ጋሻ ኣይኮንካን። ኢንቨስት ክትገብር እንተዳ ኮንካ ጋሻ ኣይኮንካን። ገዛ ክትሰርሕ እንተዳ ኮንካ ጋሻ ኣይኮንካን። ኣብቲ ዝድለ ቦታታት ክትበፅሕ ትኽእል ኢኻ። ስለዚ ቀዳምነት ነቲ ሃገር ብፅሓያ ረኣያ እሞኒ ካብ እንታይ ዓይነት ኢንቨስት ክገብር ይኽእል ኢልካ ክትሓስብ ትኽእል ኢኻ። ከይርኢኻያ ኣብዚ ኮንካ ክትሓስብ ግን ኣፀጋሚ እዩ። ዘይርኢኻዮ ነገር ሲ ፅቡቅ ድዩ ዘሎ እቲ ሃገር፣ ሕማቅ ድዩ ዘሎ እቲ ሃገር፣ ከሸግረካ ስለ ዝኽእል ብዝያዳ ከድኩም ናብ ኩሉ ቦታታት ብፅሑ እየ ክብለኩም ዝፈቱ። ኤግዛክትሊ፣ ኤግዛክትሊ። ናይ ብሓቂ ፅቡቅ ዝኾነ እዚኦም ከምዚኦም ኣብዚ ዝዞሩ ዘለዉ ንክንርኢ ኢለ እየ። ብሓፈሻ ሓውና ክብሮም ናይ ብሓቂ ናይ ብሓቂ ፅቡቅ ዝኾነ ሓበሬታ ሂብካና ብዛዕባ ኤርትራ። ብዙሕ ሰብ ኣሎ ንፁር ሓበሬታ ዘይብሉ ጎቦ ጎቦ እናኸደ ወይ እውን ንፁር ሓበሬታ ከይዱ ክረክብ ስለ ዘይከኣለ ድማ ጌጋ መደምደምታ ዝበፅሐ። ስለዚ መጀመርያ ናይቲ ኩሉ ዝሃብካና ሰፊሕ ዝኾነ ሓበሬታ ካብ ልቢ ከመስግነካ ይደሊ። ምክንያቱ የስ ኣብዚ ቻነል ዘለዉ ብዙሓት ኣባላት ናይዚ ቻነል ኤርትራ ከይዶም ኤርትራ ዝመላለሱ ናይ ኤርትራ ጉዳይ ብቐረባ ዝርድእዎን ዝፈልጥዎን እዮም። ስለዚ ብዙሕ ዘረባ ዘድልዮም ከይከውን ይኽእል እዩ፣ ግን ክንደይ መንእሰይ ኣሎ ንዘይከደ ጥራይ ዘይኮነ ጠቕላላ ብዛዕባ ኤርትራ እውን ብዙሕ ሓበሬታ ዘይነበሮ እውን ክህሉ ስለ ዝኽእል እዚ ሓበሬታ እዚ ኣመና ኣገዳሲ ክኸውን ከም ዝኽእል መረዳእታ ኣለኒ። ኣብ ካልእ ኣጋጣሚታት እውን ፍሉይ ኣርስታት ከጋጥም ከሎ ሓንቲ ሓበሬታ ኣላትኒ። ብፍላይ ኣብዚ ኤምባሲታት ብዙሓት መንእሰያት እዮም ከማርሩ ንሰምዖም። ግን ኣነ ንባዕለይ ዝሓለፈ ረቡዕ እውን ኣብቲ ቤት ፅሕፈት ናይ ፍራንክፈርት ከይደ ነይረ። ናይ ብሓቂ ልዕሊ ዓቕሞም ንሻሂ ክሰትዩ ዘይክእሉ ሻሂ ዝበሃል ከይሰተዩ ሙሉእ መዓልቲ ካብ ንግሆ ጀሚሮም ስጋብ ሰዓት 8 ናይ ምሸት እዮም ዝውዕሉ። እቲ ሓደ ጸጊሙና ዘሎ ግን ኩሉ ሰብ ብዘይ ቆጸራ ስለ ዝመጽእ እዩ። ሕጂ ኣነ ምስ ዝምልከቶ እውን ተዘራሪበ ነይረ። ንዓበይቲ ርእይቶ ንገብር ኢና ኢሎም። ዓበይቲ ሲ ብኢንተርነት ክመልኡ ዘይክእሉ፣ ቆጸራ ክወስዱ ዘይክእሉ፣ ነዚኣቶም ርእይቶ ክንገብር ንኽእል ኢና። ኩሉ ሰብ ግን ብዘይ ቆጸራ ስለ ዝመጸካ ሕራይ ናይ ቪዛ ጉዳይ ተዳ ኮይኑ ብዘይ ቆጸራ እውን ክንቅበል ንኽእል ኢና። ምኽንያቱ ህጹጽ ቪዛ እንተ ኣድልይዎ ንዓዲ ኣቦይ ሓሚሙኒ፣ ኣደይ ሓሚሙኒ፣ ናይ ቆልዑ ማለት እዩ። ሓደ እንታይ እዩ ክብል ደሊ፣ ናይ ቆልዑ ሲ ታሴራ ክነውፅኣሎም ንኽእል ኢና። ታሴራ ተዳሃልያትካ እስኻ ጸገም የለን። ታሴራ ግን ናይ ቆልዑ ታሴራ ኣሎ፣ 20 ቅርሺ ድዩ ገለ ኢኻ ተውፅኣ። ናይ ኣቦን ናይ ኣደን ታሴራ ኮፒ ደድልየካ። ነቶም ቆልዑኻ ሲ ሮም ኣባ ከለኹ፣ ኣብዚኣ እስከ መብርሂ ክትበሎ፣ ሓደ ሰብ ዜጋ ናይ ኣሜሪካ ወይ ናይ እንግሊዝ ወይ ናይ ጀርመን ወይ ናይ ስዊስ ወይ ናይ ስዊድን እንድሕር ኮይኑ፣ ከምዚ ኣብ ካልእ ሃገር ንኸዶ ቪዛ ወላ ገለ ዘይብሉ ትኺልካ ከይድካ፣ ቪዛ እውን ኣራይቫል ኣሎ ዶ ኣብ ኤርትራ? የለን። ምኽንያቱ፣ እታ ሓንቲ እንታይ እዩ፣ ንሕና ሲ፣ ካብዚ ካብ ቪዛ ኣህሪምካ ክትከይድ ትኽእል። እታ ቪዛና ንኤርትራውያን፣ እታ ቪዛና እታ መንነት እያ። መንነት ናይ ኤርትራ ተላሃልይካ ቪዛ የድልየካን እዩ። ብድድ ኢልካ ክትከይድ ትኽእል ኢኻ። ጥራሕ እንታይ እዩ ነቶም፣ እዚ ጸገም ኮይኑ ዘሎ ነዞም፣ ትራቨል ዶኩመንት ዘለዎም፣ ኖ፣ ነቶም ኩሉ ግዜ ዝዓዱ እንታይ ንኣብነት ስዊሳውያን ወይ እውን ጀርመናውያን ከመይ እዩ እቲ መስርሕ? እቲ መስርሕ ቪዛ ክሓቱ ክእል እዮም፣ ኣብዚ ወሃቦም እዩ። ዋላ ጀርመናውያን ዋላ ኣሜሪካውያን ከምኡ እዮም ዝገብሩ። ከምኡ እያ፣ ቪዛ ካብዚ ኢኻ ትወስዳ፣ ኣብቲ ዓዲ ቪዛ የለን። ኦኬ። ምኽንያቱ ቪዛ ኦን ኣራይቫል የለን ማለት እዩ። እንታዋይ ኢኻ ክፍለጥ ክኽእል ኣለዎ። እቲ ሃገር እኮ፣ ናይ ውግእ ቦታ እኳ እዩ። ምኽንያቱ፣ እቲ ጸገም ዘሎ ሲ እንታይ እዩ? እቲ ሃገር ሲ ናብ፣ ንሕና ሳፍቲ ኣፋፍ መድረኽ ኢና ዘለና። ወለዲ ኤርትራ ንኽትሕደስ ንዓናይ መንእሰይ ክትብላሰይ ንዑናይ ቆልዑ በለስን ዓካትን ክትበልዑ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። ማኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበላ ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ፣ ነጒዱሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራ ንኽትሕደስ፣ ንዓናይ መንእሰይ ክትብላሰይ፣ ንዑናይ ቆልዑ በለስን ዓካትን ክትበልዑ፣ ጎቦ ጎቦ ኣኽራን ዝሰፈርካ፣ ኣብ ወጻኢ ነዊሕ ዝኸርተትካ፣ ፋሕ ጭንግራሕ ኢልና ወይለ ሓውካ፣ ንመን ምስ ጠዓሞ ክጥዕመካ፣ ንዓናይ በል ካብ ሚላኖ ሮማ ዓዲ ጥልያን፣ ካብ ሙኒክ ክሳብ ጫፍ ዓዲ ጀርመን፣ ካብ ግሪክ ፈረንሳ ካብ ኔደርላንድ፣ ዴንማርክ ስዊድን በዓል ሎንዶን። ኣይበል ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራ ንኽትሕደስ፣ ንዓናይ መንእሰይ ክትብላሰይ፣ ንዑናይ ቆልዑ በለስን ዓካትን ክትበልዑ፣ ካብ ሚላኖ ሮማ ዓዲ ጥልያን፣ ካብ ሙኒክ ክሳብ ጫፍ ዓዲ ጀርመን፣ ካብ ግሪክ ፈረንሳ ካብ ኔደርላንድ፣ ዴንማርክ ስዊድን በዓል ሎንዶን፣ ሰሜን ኣሜሪካ ዋሽንግተን፣ ኒውዮርክ ሰጊርካ ወላ ቦስቶን፣ ቺካጎ ኣትላንታ ሎስ ኣንጀለስ፣ ካብ ሳን ፍራንሲስኮ ምሉእ US። ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራ ንኽትሕደስ፣ ንዓናይ መንእሰይ ብላሰይ፣ ንዑናይ ቆልዑ በለስን ዓካትን ክትበልዑ፣ ካብ ቶሮንቶ ካናዳ ካብ ጫፍ ዓለም፣ ካብ ኣውስትራልያን መለስ ብሰላም፣ ካብ ህንዲ ካብ ኤስያ ናብ ዓዲ ስገም፣ ዓድና ነለና ኤርትራ ለምለም፣ ንዓናይ በል ካብ ቶሮንቶ ካናዳ ካብ ጫፍ ዓለም፣ ካብ ኣውስትራልያን መለስ ብሰላም፣ ካብ ህንዲ ካብ ኤስያ ናብ ዓዲ ስገም፣ ዓድና ነለና ኤርትራ ለምለም፣ ንዓናይ በል ንዑናይ ዓዲ፣ ዓድና ናብ ወለዲ፣ ንዑ ንመለስ፣ ኤርትራ ንኽትሕደስ፣ ንዓናይ መንእሰይ ክትብላሰይ፣ ንዑናይ ቆልዑ በለስን ዓካትን ክትበልዑ። ኣለዋ ኣብ ኣፋ። ናይ ኣፋዕበት ናደው ዓቕሉ ዘጽበበ ሰነየ ቁርደ ለኻሎ ዓርከብኮበ ዓካት ባርካ ባርንቱ ዓዲ ማዓንጸባ ክንኣቱ ንዑናይ ናብ ከረ ዓዲ ራንቺ ማንጉ ዘይቱን ኺድ ደብረ ሲና ብዒላ በርዒድ ንግደት ዓድና ዕለባ በስመራ ዋና ከተማ ኤርትራ ዓዘጋዛግር ኣብ ድላይና ክንሰፍር ንኺድ መንደፈራ ታሪኽ ኣሎ ናይቲ ዝተፈራ እባርዋና ናይ ጥንቲ ዋና ከተማና ንቶ ደቂ ምሓረ ወይንሎም ስኮቲ ዝመቀረ ሳሰገነይቲ ዓዲ ቀይሕ ዓዲ ስገም ሰቲ ንኺድ ናብ ማሳዋ ና ናጽነት መጺዋ ሰሃርና ንኹለላ ዳህላክና ኣዱሊስ ምሱላ ደንከል ዓባይ ደንከል ንዓሰባት ትቕበል ሳላ ተጋደልቲ ተፋኖና ካብ መግዛእቲ ሳላ ተጋደልቲ ተፋኖ።